መደብ ውህለላን ንኡስ ልቓሕን ዜጋታት ንኣሽቱ ወፍርታት ክገብሩ ንዝደልዩ ዜጋታት ዘበግሶም መጠን ገንዘብ ብምልቃሕ መነባብሮኦም ንምምሕያሽ ዝነጥፍ ሃገራዊ ትካል እዩ። በዚ መሰረት ኣብ መላእ ሃገር 57 ጨናፍርን ወከልትን ኣቑሙ ብዘካየዶ ንጥፈታት ዕድል ሽቕለት ኣብ ምፍጣር ልዑል ተራ ይጻወት ኣሎ። ወኪል ኤሪና ዞባ ማእከል ናዝሬት በይን ንዘዳለወቶ ጸብጻብ ሸዊት ገብረ ብርሃን ከተቕርቦ እያ። መደብ ውህለላን ንኡስ ልቓሕን መውል ኣብ ትሕቲ መነባብሮ ዝርከቡ ዜጋታት ምንጪ ቁጠባዊ እቶቶም ብምውሓስ መነባብሮኦም ንምምሕያሽ ኣብ ዝሓለፈ ዓመት ንልዕሊ 57,000 ዓማዊል ልዕሊ 279 ሚልዮን ናቕፋ ከም ዘዋፈረ ሓቢሩ። ኣካያዲ ስራሕ እቲ ትካል ኣቶ ታፍላ ኣስመሮም ንኤሪና ኣብ ዝሃቦ ሓበሬታ፣ ብ1,500 ዓማዊልን 13 ሚልዮን ናቕፋ ርእሰ ማልን ዝተበገሰ ንጥፈታት ኣብ መላእ ሃገር ስሉጥ ኣገልግሎት ብምሃብ ዕቤትን ዝርግሐን የርኢ ከም ዘሎ ብምጥቃስ፣ ተለቃሕቲ ኣብ ኣርባሒ ንጥፈታት ክዋስኡ ተማሕጺኑ። ኣብ ጨናፍራት ክንርኢ ከለና ሽዱሽተ ቤት ጽሕፈት ዞባታት ኣለና፣ 20 ቤት ጽሕፈት ጨናፍር ኣለና። ካብዚ ቤት ጽሕፈት ጨናፍር ወጻኢ ድማ 57 ኣብያተ ጽሕፈት ናይ ወከልቲ ልቓሕ ኣለና ማለት እዩ። ቤት ጽሕፈት ወከልቲ ልቓሕ ንብሎም within the branch office ዘለዉ ወከልቲ ልቓሕ ኣለዉ። ካብቲ within the branch office ዘለዉ ወከልቲ ልቓሕ ወጻኢ ድማ 57 ኣብያተ ጽሕፈት ናይ ወከልቲ ልቓሕ ኣሎ። ዝርግሐ ክንሪኦ ከለና 58 ንኡሳን ዞባታት እዩ ዘሎ እንተኢልና፣ 57 ኣብያተ ጽሕፈት ወከልቲ ልቓሕ ኣሎ እንተኢልና፣ መውል ዳርጋ ኣብ ኩሉ ንኡስ ዞባስ ኣሎ ክኸውን እዩ ማለት እዩ። ካብቲ ዝተዘርግሐ ልዕሊ 279 ሚልዮን ናቕፋ፣ እቲ ልዕሊ 90 ሚእታዊት ኣብ ግዜኡ ከም እተመልሰ ዝጠቐሰ ኣቶ ታፍላ፣ እዚ ኣዝዩ ዘተባብዕ ምዃኑ ኣረዲኡ። ኣብ ዝተፈላለየ ንጥፈታት ዝተዋፈሩ ዓማዊል ኣብ ዝሃብዎ ርእይቶ፣ ካብቲ ትካል ብዝረኸብዎ ልቓሕ መነባብሮኦም ኣመሓይሾም ንዝበለጸ ውጽኢት ክስጉሙ ከም ዝበቕዑ ብምብራህ፣ ዝፍቀደሎም ልቓሕ ኣብ ሓደ እብረ ምስ ዝወሃቦም ንኣድማዒ ንጥፈታት ስለ ዝሕግዞም ክሕሰበሉ ተላብዮም። ነቲ ድኽም ዝበለ ሰብ ከምኡ ዓይነት ጌርካ ደጊፍካ ክተበግሶ ከለኻሲ ብጣዕሚ ጽቡቕ ሓጋዚ እዩ። ሰብ ከኣ ተደጋጊፉ በቲ ዘለዎ ዓቕምን ክእለትን ገይሩ ከኣኒ ምስቲ ናይ ቁጠባ ውሒድዎ ዝጸንሐ ተሓጊዙ ከኣ ጽቡቕ ይኸይድ ማለት እዩ። ብጣዕሚ ጽቡቕ እዩ። ካብ ኩሉ እቲ ቀንዲ ናቶም ጽቡቕ ነገሩ ዋሓስ ገለመለ ደይብሉ፣ በቲ ናትካ ዓቕምኻ ብኸምኡ ገይሮም ስለ ዝህቡኻ ብጣዕሚ ጽቡቕ እዩ። ኣብ ምምላሱ ከኣኒ እቲ ሰብ ከምቲ ዓቕምኻ እንድዩ፣ ግን ኣብኡ እንድሕሪ ቀቀልጢፍካ መሊስካ፣ ቀቀልጢፍካ ከኣ እንዳዓበኻ ትኸይድ ማለት እዩ፣ እንዳወሰኽካ ትኸይድ። ንዓይ ኣበጊስኒ ማለት እዩ። ንዓይ ተበጊሰ ጽቡቕ ደረጃ ከኣ በጺሐሉ። ንኽዋህልል ሰሪሐሉ፣ እቲ ዝሃቡኒ ሰልዲ ተጠቒመሉ፣ ክዋህልል ከኣ ክኢለ። ሕጂ እቲ ልቓሕ ትልቅሖ ገሊኡ የፍርሓካ እዩ፣ ገሊኡ ከኣ የተባብዓካ እዩ። ሕጂ ገሊኡ ዝፈርሕ ኣሎ፣ ገሊኡ ከኣ ዘይፈርሕ ኣሎ። ኣነ ሕጂ ተለቂሐ ሰሪሐሉ ደኣ እምበሪ ኣብ ካልእ ማለት ደውዓልኩ ኣይኮንኩን። ካብ እንዳ ውህለላን ልቓሕን እንወስዶ ገንዘብ ይሕግዘና እኳ እንተኾነ፣ ንጥቀመሉ፣ ኣበርክቶ ንገብረሉ፣ ግን ገለ ገለ ጸገማት ኣለዎ። ከፊልካዮ ክትወስዶ ከለኻ፣ ኣክንዲ እተን ገንዘብ ብምሉአን መጺአን ኣብ መዓላ ተውዕለን፣ ብ5,000 ካብ ባንክ እንድሕር ተውጽኦ ኮንካስ፣ ብ5,000 ኣውጺኻ፣ ንኣብነት 30,000 እንድሕር ወሲደ፣ ኣነስ ኣብ 6 ወርሒ ደውጸ እንተኾይነስ እንታይ ተጠቒመለን ማለት እዩ? ቁሩብ ኣብ ከምዚ ጸገም ኣለና። ኣብ ወሃሃባ ጥርንፍ ኢለን እንተዝወሃባና ዝሓሸ ይብል። ኣብ 1996 ዝተመስረተ መውል ሃገራዊ ናይ ልቓሕ ትካል ኮይኑ፣ ኣብ መላእ ሃገር ብ57 ጨናፍርን ወከልትን ብዘካየዶ ንጥፈታት፣ ዕዳጋታት ኣብ ምርግጋዕ፣ ሕጽረታት ኣብ ምውጋድን ዕድል ሽቕለት ኣብ ምፍጣርን ልዑል ተራ ይጻወት ከም ዘሎ ሰነዳቱ ይሕብር። ባእታዊ መጽሓፍቲ ኣካላዊ ትምህርቲ ምስ ስሩዕ ኣካዳሚያዊ ውጥናት ተኣታትዩ ንክስራሓሉ ብዝወጸ መደብ፣ ካብ 14 ንኡሳን ዞባታት ጋሽ ባርካን ዝመጹ መምህራንን ኣስተምህሮ ኣብ ኣቑርደት ተዋሂቡ። እቲ መጽሓፍቲ ተማሃሮ ካብ ንእስነቶም ኣምር ኣካላዊ ምንቅስቓስ ክግንዘቡን ኣካላዊ ምንቅስቓስ ከዘውትሩን ዝሕግዝ እዩ። ኣብ ክፍሊ ሓፈሻዊ ትምህርቲ ሓላፊ መሰረታዊ ትምህርቲ ኣቶ ኢብራሂም መሓመድ ኣብ ዝሃቦ መግለጺ፣ እቲ መጽሓፍቲ ኣብ ኣካላዊ ምንቅስቓስ ዝጸንሐ ኣፍልጦ ንምዕባይ ብኸፊል ክካየዱ ንዝጸንሑ ንጥፈታት ዘደንፍዕ ብምዃኑ፣ ኣብያተ ትምህርቲ ብዕቱብ ክሰርሓሉ ኣተሓሳሲቡ። ኣብ ሚኒስትሪ ትምህርቲ ሓላፊ ኣካላዊ ምንቅስቓስ ኣቶ ግርማይ ሓድጉ ብወገኑ፣ ኣካላዊ ምንቅስቓስ መሰረት ስፖርታዊ ንጥፈታት ስለ ዝኾነ፣ ኣብያተ ትምህርቲ ኣካላዊ ምንቅስቓስ ብስሩዕ ከካይዳ ብምዝኽኻር፣ እቲ ኣስተምህሮ ኣብ ኣካላዊ ምንቅስቓስ ክሰዓቡ ዘለዎም ሜላታት ዘነጽር ምዃኑ ኣረዲኡ። ኣብ ንኡስ ዞባ ሓጋዝ ጥዕና ዜጋታት ንምውሓስ ክካየድ ዝጸንሐ ጻዕሪ ዘተባብዕ ውጽኢት ይርከቦ ከም ዘሎ ሓላፊ ቤት ጽሕፈት ሚኒስትሪ ጥዕና ኣብቲ ንኡስ ዞባ ሓቢሩ። ኣቶ ገብረመስቀል ገብረሂወት ምስ ነበርቲ ከተማ ሓጋዝ ኣብ ዝገበሮ ርክብ፣ ሰብ ሞያ ጥዕና ብዝገበርዎ ጽዑቕ ጎስጓሳትን ኣስተምህሮታትን መረዳእታን ንቕሓትን ሕብረተሰብ ኣብ ሕክምናዊ ኣገልግሎት ብምዕባዩ፣ ተርእዮ ሕማማት ብሓፈሻ፣ ተመሓላለፍቲ ሕማማት ድማ ብፍላይ ከም ዝነከየ ኣብሪሁ። ሓላፊ ማሕበራዊ ኣገልግሎት ንኡስ ዞባ ሓጋዝ ኣቶ መሓመድ ኢብራሂም ብወገኑ፣ ምውሓስ ጥዕና ሕብረተሰብ ምስ ምውሓስ ጥዕና ኣከባቢ ጥቡቕ ምትእስሳር ከም ዘለዎ ጠቒሱ፣ ህዝቢ ንቑሕ ተሳትፎኡ ከዛይድ ኣተሓሳሲቡ። ተሳተፍቲ ብወገኖም፣ ኣብቲ ንኡስ ዞባ ዝርከባ ሓሙሽተ ትካላት ጥዕና ብዝገበርኦ ቀጻሊ ጎስጓሳትን ኣስተምህሮታትን ጥዕንኦም ይወሓስ ከም ዘሎ ብምግላጽ፣ ንዝበለጸ ውጽኢት ምትሕብባሮም ከም ዘዛይዱ ገሊጾም። ኣብቲ ኣጋጣሚ ብምሉኦም ተሳተፍቲ ብወለንትኦም መርመራ ደም ከም ዘካየዱ ወኪል ኤሪና ሓቢሩ። ኣብ መስመር ላዕላይ ጋሽ ሓደጋታት ተሽከርከርቲ ንምውጋድ ዝካየድ ጻዕሪ ንኽዕወት፣ ኣብ ኣገልግሎት ህዝባዊ መጓዓዝያ ንዝነጥፉ መኻይን ምቁጽጻር ክግበረለን ጻውዒት ቀሪቡ። ነበርቲ ኣብ ዝሃብዎ ሓበሬታ፣ ኣብ መስመር ባረንቱ ላዕላይ ጋሽ ዝንቀሳቐሳ ኣውቶቡሳት ልዕሊ እቲ ዝተወሰነ ታሪፍ ይሓታ ጥራይ ዘይኮና፣ ልዕሊ ዓቐን ሰብ ከም ዝጽዕና ጠቒሶም፣ እዚ ንሓደጋ ዘቃልዕ ስለ ዝኾነ፣ ጨንፈር በዓል መዚ መጓዓዝያ ምድሪ ዓቕሚ መሓውራቱ ኣሐይሉ ምክትታልን ምቁጽጻርን ክገብረለን ሓቲቶም። ወኪል ቤት ጽሕፈት በዓል መዚ መጓዓዝያ ምድሪ ኣብ ሓውሲ ከተማ ተኾምቢያ መንእሰይ ዘርኣሃይማኖት ይሕደጎ ኣብ ዝሃቦ ሓበሬታ፣ ገለ ካብተን ኣብቲ መስመር ኣገልግሎት ህዝባዊ መጓዓዝያ ዝህባ ኣውቶቡሳት ካብ ዝተወሰነ ታሪፍ ንላዕሊ የኽፍላ ምህላወን ከረጋግጹ ክኢሎም ምህላዎም ብምጥቃስ፣ ኣብ ምልላይን ስጉምቲ ኣብ ምውሳድን ከም ዝርከቡ ገሊጹ። ገለ ተሳፈርቲ እውን ካብቲ ጉዳይ ነጻ ከም ዘይኮኑ ብምሕባር፣ ቤት ጽሕፈቶም ንበይኑ ዝገብሮ ስለ ዘይብሉ፣ ምትሕብባር ህዝቢ ክዓዝዝ ኣዘኻኺሩ።